ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ጂሮ ዲ ኢታልያ ቀዳም 18 ግንቦት መበል 14 መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 31.2 ኪሎ ሜተር ዝርሕቀታ ናይ ውልቂ ናይ ግዜ ውድድር እዮም ኣካይዶም። ነዛ መድረኽ ኣባል ኢጣልያዊት ክለብ ኣሬካ ሳምሲክ ኣላን ሪዮ እዩ መዊስዋ። ብዘይካዚ ኣብዛ መድረኽ ጀርመናዊ ብሉጽ ናይ ሽኮዋ ተቐዳዳማይ ፊል ባውሃውስ ኣብ መበገጺ ሕንጻጽ ኣይተረኽበን። ነዛ መድረኽ ኢጣልያዊ ኣባል ጋንታ ኢኔዮስ ፊሊፖ ጋና ክዕወተላ እዩ ቅድመ ግምት ረኺቡ። ኣብ ሸውዓይ መድረኽ ተኻይዱ ኣብ ዝነበረት ቀዳመይቲ ናይ ውልቂ ናይ ግዜ ውድድር ግምት ተዋሂብዎ ዝነበረ ፊሊፖ ጋና ብታደይ ፖጋቻ ከም ዝተረትዐ ኣይርሳዕን። ኣብዛ ውድድር ቻምፒዮን ናይ ግዜ ውድድር ናይ ሃገሮም ዝኾኑ ከም ቻምፒዮን ኤርትራ ኣማኑኤል ገብረ እግዚኣብሄር፣ ቻምፒዮን ስሎቬንያ ታደይ ፖጋቻ፣ ቻምፒዮን ኣውስትራልያ ሉክ ፕላፕ፣ ቻምፒዮን ኮሎምቢያ ዳንኤል ማርቲኔዝ፣ ቻምፒዮን ሃንጋሪ ኣቲላ ቫልተር፣ ቻምፒዮን ኣየርላንድ ሪያን ሙለን፣ ቻምፒዮን ካዛኪስታን ኣሌክሰይ ሉሴንኮን ቻምፒዮን ኦስትሪያ ፓትሪክ ጋምፐርን ብማልያ ሃገሮም ዝወቀበ ማልያ ክለባቶም ገይሮም ኣብዛ መድረኽ ዝወዳደሩ ተቐዳደምቲ እዮም። ነዛ መድረኽ ክዕወተላ ተገሚቱ ዘሎ ፊሊፖ ጋና ኣብ ናይ ብሽክለታ ሙዩ ኣብ ዘካየዶም 67 ናይ ውልቂ ናይ ግዜ ውድድራት ኣብቶም 57 ምስ ቀዳሞት 10 ብሉጻት ኮይኑ ውድድራቱ ዛዚሙ ነይሩ። ፊሊፖ ጋና ከምቲ ግምት ዝተዋህቦ ድማ ንውድድሩ ብ35 ደቂቕን 2 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ስሎቬንያዊ ታደይ ፖጋቻ ብ29 ካልኢታት ድሒሩ ካልኣይ፣ ሆላንዳዊ ቲመን ኣረንስማን ድማ ብደቂቕን 7 ካልኢትን ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ቻምፒዮን ኣፍሪቃ ኣባል ካዛክስታናዊት ክለብ ኣስታና ሄኖክ ሙሉእብርሃን ብ5 ደቂቕን 44 ካልኢትን ድሒሩ መበል 103፣ ኣባል ኣሜሪካዊት ክለብ ሊድል ትሬክ ኣማኑኤል ገብረ እግዚኣብሄር ድማ ብ5 ደቂቕን 49 ካልኢትን ድሒሩ መበል 106 ተርታ ሒዙ ውድድሩ ዛዚሙ። በዚ መሰረት ኣብ ናይ ውህሉል ግዜ ታደይ ፖጋቻ ብ50 ሰዓትን 9 ካልኢትን መሪሕነቱ ኣውሒሱ ወጺኡ። እንግሊዛዊ ኣባል ኢኒዮስ ጌራን ቶማስ ብ3 ደቂቕን 41 ካልኢትን ድሒሩ ናብ ካልኣይ ተርታ ደይቡ። ኮሎምቢያዊ ዳንኤል ማርቲነዝ ብ3 ደቂቕን 56 ካልኢትን ድሒሩ ናብ ሳልሳይ ተርታ ወሪዱ። ሄኖክ ሙሉብርሃን መበል 46፣ ኣማኑኤል ድማ መበል 72 ተርታ ሒዞም ኣለዉ። ብነጥቢ ኢጣልያዊ ጆናታን ሚላን ብ284 ነጥቢ መሪሕነቱ ዓቂቡ ኣሎ። ኣውስትራልያዊ ካዴን ግሮቭስ ብ174 ነጥቢ ካልኣይ፣ ቤልጁማዊ ቲም መሪለር ብ93 ነጥቢ ሳልሳይ፣ ኣማኑኤል ብ13 ነጥቢ መበል 59 ተርታ ተሰሪዑ። ታደይ ፖጋቻ ብ104 ነጥቢ ኣንበሳ ዓቐብ ጂሮ ዲ ኢታልያ ኮይኑ ይቕጽል። ጀርመናዊ ሳይሞን ጌስቸክ ብ59 ነጥቢ ካልኣይ፣ ፈረንሳዊ ኣውረሊን ፓረት ፓይንትረ ብ55 ነጥቢ ሳልሳይ፣ ኣማኑኤል ገብረ እግዚኣብሄር ብ11 ነጥቢ መበል 16 ተርታ ሒዙ ኣሎ። ኢጣልያዊ ኣባል ባሕሬን ቪክቶሪየስ ኣንቶኒዮ ቲበሪ መሪሕነት ብሉጽ መንእሰይ ዓቂቡ። ሆላንዳዊ ቲመን ኣረንስማንን ኢጣልያዊ ፊሊፖ ዛናን ይኽተልዎ። ሄኖክ ሙሉብርሃን ድማ መበል 12 ተርታ ሒዙ ኣሎ። ብጋንታ ብሪጣንያዊት ጋንታ ኢኒዮስ ግሪናይደርስ መሪሕነት ናይዚ ውድድር ካብ ፈረንሳዊት ክለብ AG2R ተረኪባ ኣላ። ጂሮ ዲ ኢታልያ ሰንበት 19 ግንቦት መበል 15 መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 222 ኪሎ ሜተር ዝርሕቀታ ውድድር ከካይዱ እዮም። ዙር ኣልጀርያ ቀዳም 18 ግንቦት ብሸውዓይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ ካብ ሰቲፍ ተበጊሶም ኣብ ኮንስታንቲነ መዛዘሚ ዝረኸበት 126.4 ኪሎ ሜተር ዝርሕቀታ ውድድር እዮም ኣካይዶም። ነዛ መድረኽ ድማ ኣልጀርያዊ ኣባል ጋንታ UCI ኣዩብ ፌርቆስ ቀዳማይ ኮይኑ ተዓዊቱላ። ሩዋንዳዊ ፖል ኡሁይዲሄየን ኣልጀርያዊ ዮሴፍ ርጉግን ድማ ብተመሳሳሊ ግዜ ካልኣይን ሳልሳይን ኮይኖም ሕንጻጽ ረጊጾም። ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ብ45 ካልኢታት ድሒሮም ሚልክያስ ማእከለ ሻውዓይ፣ ቻምፒዮን ኤርትራ ዓወት ኣማን መበል 22፣ ሜሮን ተሸመ መበል 23፣ መትከል ኢዮብ መበል 29፣ ያፌት ሙልጌታ ብ52 ካልኢታት ድሒሩ መበል 34፣ ኣኽሊሉ ገብረሂወት ብ58 ካልኢት ድሒሩ መበል 39፣ ኤቨን የማነ ብ18 ደቂቕን 4 ካልኢትን ድሒሩ መበል 69 ተርታ ሒዞም ውድድሮም ዛዚሞም። በዚ መሰረት ሜሮን ተሸመ መሪሕነቱ ኣውሒሱ ወጺኡ ኣሎ። ኣልጀርያዊ ናስም ስዒድ ብ30 ካልኢታት ድሒሩ ካልኣይ፣ ሆላንዳዊ ላርስ ኳድቬለክ ብ38 ካልኢታት ድሒሩ ሳልሳይ ተርታ ሒዙ ኣሎ። መትከል ኢዮብ ሻድሻይ፣ ሚልክያስ ማእከል 10፣ ያፌት ሙልጌታ መበል 14፣ ዓወት ኣማን መበል 17፣ ኣኽሊሉ ገብረሂወት መበል 24፣ ኤቨን የማነ ድማ መበል 54 ተርታ ሒዞም ኣለዉ። ብነጥቢ ያሲን ሓምዛ ብ51 ነጥቢ ቀዳማይ፣ ዮሴፍ ርጉጊ ብ46 ነጥቢ ካልኣይ፣ ሜሮን ተሾመ ብ23 ነጥቢ ሳልሳይ፣ ሚልክያስ ማእከለ ብ17 ነጥቢ ራብዓይ፣ መትከል ኢዮብ ብ10 ነጥቢ መበል 12፣ ዓወት ኣማንን ያፌት ሙልጌታን ድማ ብማዕረ 3 ነጥቢ መበል 22 ከምኡውን 23 ተርታ ሒዞም ኣለዉ። ቻምፒዮን ኤርትራ ዓወት ኣማን ብ41 ነጥቢ መሪሕነት ኣንበሳ ዓቐብ ዓቂቡ። ኣኽሊሉ ገብረሂወት ብ37 ነጥቢ ይኽተሎ። መትከል ኢዮብ ብ20 ነጥቢ ራብዓይ፣ ሜሮን ተሾመ ብ4 ነጥቢ መበል 11፣ ሚልክያስ ማእከለ ብ1 ነጥቢ መበል 15 ተርታ ሒዞም ኣለዉ። ሚልክያስ ማእከለ ብሉጽ መንእሰይ ዙር ኣልጀርያ ኮይኑ ይቕጽል። ያፌት ሙልጌታ ራብዓይ፣ ዓወት ኣማን ሓምሻይ፣ ኤቨን የማነ ድማ መበል 18 ተርታ ሒዞም ኣለዉ። ብጋንታ ሃገራዊት ጋንታ ኤርትራ ቀዳመይቲ ኮይና ትቕጽል ኣላ። ጀርመናዊት ጋንታ ኤምብሬስ ዘወርልድ ድማ ብደቂቕን 41 ካልኢትን ድሒራ ካልኣይቲ ኮይና ትኽተላ። ዙር ኣልጀርያ ሰንበት 19 ግንቦት ብሻምናይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 117.4 ኪሎ ሜተር ዝርሕቐታ ውድድር ከካይዱ እዮም። ኣብ ራብዓይ መድረኽ ጂሮ ዲ ኢታልያ ድሕሪ ዘጋጠመ መውደቕቲ ካብቲ ውድድር ከንሳሕብ ዝተገብረ ቢንያም ግርማይ፣ ቀዳም 18 ግንቦት ኣብ ናይ ሓደ መዓልቲ ውድድር ቬንዳል ቬንዳል ዝተሰመየ ኣብ ሆላንድ ንመበል 37 ግዜ ዝተኻየደ ውድድር ተጸሚዱ ውዒሉ። ነዛ ናይ ሓደ መዓልቲ ውድድር ኖርዌጃዊ ኣባል ጋንታ ኡኖ ኤክስ ሞቢሊቲ ቶር ጉድሜስታድ ቀዳማይ ኮይኑ ተዓዊቱላ። ቤልጁማዊ ኣባል ጋንታ ኣልፔሲን ሳይሞን ዲ ሃርስን ሆላንዳዊ ኣባል ጃይኮ ኣልኡላ ዲላን ግሪኖቬገንን ድማ ብተመሳሳሊ ግዜ ካልኣይን ሳልሳይን ኮይኖም ሕንጻጽ ረጊጾም። ቢንያም ግርማይ ካብ ዕዉት መድረኽ ግዜ ከይከሰረ መበል 59 ተርታ ሒዙ ኣትዩ። ቢንያም ግርማይ ጽባሕ ሰንበት 19 ግንቦት ኣብ ቤልጁም ኣብ ዝካየድ ናይ ሓደ መዓልቲ ውድድር ኣንትዌርፕ ፖርት ኢፒክ ተጸሚዱ ክውዕል እዩ። ኣብዛ ናይ ሓደ መዓልቲ ውድድር ተቐዳደምቲ 177.9 ኪሎ ሜተር ዝርሕቐታ ውድድር ከካይዱ እዮም። ኣብዚ ውድድር ካብ ቢንያም ግርማይ ብተወሳኺ ከም ቤልጁማውያን ኣርናውድ ዲላይ፣ ድራይስ ቫን ጌስተል፣ ብረንት ቫን ሞር፣ ቲሞቲ ዳፖንት፣ ጂያኒ ቨርመርከም፣ ፈረንሳውያን ሁጎ ፔጅ፣ ፍሎሪያን ሴኔሻል፣ ክሌመንት ቬንቹሪኒ፣ ኢጣልያዊ ሉካ ሞዛቶን ኖርዌጃዊ ኣሌክሳንደር ክሪስቶፍን ዝኣመሰሉ ዓበይቲ ተቐዳደምቲ ዓለምና ክሳተፉ እዮም። እንግሊዛዊ ተጻዋታይ ማንቸስተር ሲቲ ፊል ፎደን ብሉጽ ተጻዋታይ ፕሪምየር ሊግ እንግሊዝ ናይዚ ዓመት ኮይኑ ተመሪጹ። ፎደን ኣብ መፈለምታ ናይዚ ወርሒ ብማሕበር ጸሓፍቲ ኩዕሶ እግሪ እንግሊዝ ነዚ ዕድል ሽልማት እውን ብተመሳሳሊ ተዓዊትሉ ምንባሩ ዝዝከር እዩ። ማንቸስተር ሲቲ ንራብዓይ ተኸታታሊ ዓመታ ጽዋእ ፕሪምየር ሊግ እንግሊዝ ንምልዓል ሓንቲ ግጥም ተሪፋትላ ኣብ ዘላቶ ዓመተ ውድድር ፎደን ኣካይድዎም ካብ ዘሎ 37 ግጥማት ፕሪምየር ሊግ 17 ሸቶ ከመዝግብ እንከሎ ሸሞንተ ድማ ናይ ሸቶ ዕድላት ኣዳልዩ። ፎደን እዚ ሽልማት ክዓትር ዝበቕዐ ንወዲ ጋንቱ ኤርሊንግ ሃላንድ፣ ንተጻወትቲ ኣርሰናል ዴክላን ራይስን ማርቲን ኦዴጋርድን፣ ንኣጥቃዓይ ኒውካስል ኣሌክሳንደር ኢሳቅ፣ ንኣጥቃዓይ ኣስቶን ቪላ ኦሌ ዋትኪንስ፣ ንተኸላኸላይ ሊቨርፑል ቪርጂል ቫን ዳይክን ንኣጥቃዓይ ቸልሲ ኮል ፓልመርን በሊጹ እዩ። እዚ ከምዚ ኢሉ እንከሎ ብርክት ዝበሉ ስድራ ቤት ኩዕሶ እግሪ እንግሊዝ ድማ ናይ ሎሚ ዓመት ሽልማት ፕሪምየር ሊግ እንግሊዝ ንኣከፋፋሊ ኣርሰናል ኖርዌጃዊ ማርቲን ኦዴጋርድ ትግባእ ከም ዝነበረት መረዳእታታት ኣሰንዮም ይምጉቱ ኣለዉ። ንዝበለጸ መንእሰይ ተጻዋታይ ፕሪምየር ሊግ ዝዕደል ሽልማት ድማ ኣጥቃዓይ ቸልሲ ኮል ፓልመር ክዕወተላ ከም ዝበቕዐ ዝፍለጥ እዩ። ኣብ መወዳእታ ሰዓታት ምዕጻዊ መስኮት ምስጋር ተጻወቲ ካብ ማንቸስተር ሲቲ ናብ ቸልሲ ዘቕንዐ ኮል ፓልመር ኣብ ዘካየዶም 33 ግጥማት ፕሪምየር ሊግ እንግሊዝ 22 ሸቶታት ምስ 10 ቀረብ ምግባሩ ኣብ ፋልማይ ዓመቱ ብሉጽ ምንቅስቓስ ዘርኣየ ተጻዋታይ እዩ። እዚ ማለት ድማ ኮል ፓልመር ኣብ 33 ግጥማቱ ኣብ 32 ሸቶ ብቐጥታን ብተዘዋዋርን ተሳቲፉ። ኮል ፓልመር 21 ዓመት ዝዕድሚኡ ተጻዋታይ ክነሱ ኣብ ፋልማይ ዓመተ ውድድሩ ልዕሊ 30 ናይ ሸቶ ኣበርክቶ ዝገበረ ኣብ ታሪኽ ሳልሳይ ተጻዋታይ ናይቲ ሊግ እዩ። ብዘይካዚ ፓልመር ኣብ ሜድኡ ኣብ ሓደ ዓመተ ውድድር 16 ሸቶ ብምምዝጋብ ምስ ታሪኻውያን ተጻወትቲ ቸልሲ ዲዲየር ድሮግባን ፍራንክ ላምፓርድን ተመዓራርዩ። ኮል ፓልመር ንፊል ፎደን፣ ኤርሊንግ ሃላንድ፣ ቡካዮ ሳካ፣ ዊልያም ሳሊባ፣ ኣሌክሳንደር ኢሳክ፣ ኮቢ ማይኑ፣ ደስቲኒ ኡዶይገን በሊጹ እዩ ነዚ ሽልማት ዓቲሩ። ኣሰልጣኒ ብራይተን ኢጣልያዊ ሮቤርቶ ዲዘርቢ ድሕሪ ናይ መወዳእታ ግጥም ፕሪምየር ሊግ እንግሊዝ ናይዚ ዓመት ካብታ ጋንታ ክፋኖ ምዃኑ ክለቡ ብራይተን ብወግዒ ኣፍሊጣ። ናይ ቅድም ዓላሚ ዩክሬናዊት ክለብ ሻክታር ዝነበረ ዲዘርቢ ኣብ መስከረም 2022 እዩ ነቲ ናብ ቸልሲ ዘቕንዐ ግራሃም ፖተር ተኪኡ ከም ኣሰልጣኒ ብራይተን ኮይኑ ተቖጺሩ ስርሑ ፈሊሙ። ብራይተን ዝሓለፈ ዓመተ ውድድር ኣብ ታሪኻ ኣብ ዝለዓለ ዲቪዥን ዓዲ እንግሊዝ ሻድሻይ ተርታ ክትሕዝ ዘብቅዐ ዲዘርቢ፣ ካብዚ ብተወሳኺ ብራይተን ኣብ ታሪኻ ንፈለማ ግዜ ኣብ ኤውሮጳ ውድድራት ክትጻወት እውን ኣብቂዕዋ እዩ። ሸውዓተ ኣባላት ስታፍ ዲዘርቢ ብተመሳሳሊ ካብታ ጋንታ ምስኡ ክፋነዉ ምዃኖም ክግለጽ እንከሎ፣ ናይ ቀዳመይቲ ጋንታ ኣሰልጣኒ ኣንድሪ ክሮፈስትን ናይ ሓለውቲ ውድዳት ዓላሚ ስቴርን ግን ኣብታ ጋንታ ክጸንሑ እዮም። ንኢፕስዊች ታውን መሪሑ ናብ መድረኽ ፕሪምየር ሊግ እንግሊዝ ደይቡ ዝርከብ ኬርያን ማኬና ንቦታ ዲዘርቢ ክትክእ ዝኽእል ሕጹይ ኣሰልጣኒ ምዃኑ ኣብ ዝግለጸሉ ዘሎ እዋን ድማ፣ ዲዘርቢ ናብ ጀርመን ኣቕኒዑ ንባየር ሙኒክ ካብ ቶማስ ቱሸል ክርከባ ከም ዝኽእል ይግመት። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶታት ክሳብ ንራኸብ ሰላም።